ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣትው ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም እመፅ ኣለኹ። ናይ ለማዓንቲ መደበይ ዘልዕሎ መልዕልቲ ምኽንያታት ናይ ቃንዛ ወይ ድማ ሕማም ምትሎ ክንሪኦም ኢና። ካብዚ ብተወሳኺ ድማ መፍትሒታቱ ኸ እንታይ እዩ ዝብል ነገር እውን ክንርኢ ኢና። ነዚ መደብ ናይ ምትሎ ቃንዛ ወይ ድማ ሕማም ዘለኩም ደቂ ተባዕትዮ ጥራሕ ኣይኮነን ክትከታተሉ ዘለኩም ናይ ምትሎ ቃንዛ ወይ ድማ ሕማም ዘይብልኩም ደቂ ተባዕትዮ እውን ምልክታት መልዕልቲ ከምኡውን መፍትሒ ናይ ምትሎ ቃንዛ ወይ ድማ ሕማም ትፈልጥሉ መደብ ስለ ዝኾነ ንስኹም እውን ግድን ክትከታተልዎ ኣለኩም። ኣብ ምትሎኹም ዝስምዐኩም ዘሎ ቃንዛ ዝስምዐኩም ዘሎ ሕማም ካብ ምንታይ ዝተለዓለ ከም ዝኾነ ብምፍላጥ ቀልጢፍኩም ናብ ሕክምና ብምኻድ መፍትሒ ንኽተናድይሉ ዝጠቕመኩም መደብ እዩ። ቃንዛ ምትሎ ዘይብልኩም ደቂ ተባዕትዮ ድማ ትምህርቲ ንኽትወስድሉ እዚ መደብ ተኸታተልዎ። እስካብ ናይ መደበይ ፍጻመ ሓቢርኩም እንጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ዝኾንኩምኒ እንዳመስገንኩ ናብ መደበይ ክምለስ። ምትሎ ደቂ ተባዕትዮ ብዙሓት ክፋላት ወይ ድማ ፓርት ዘለዎ እንትኾን ካብዚኦም ኣብቲ ሓደ ዘጋጥም ሕማም ወይ ድማ ቃንዛ ናብ ኩሉ ክፋል ምትሎ ሕማም ወይ ድማ ቃንዛ የስዕብ እዩ። ንኣብነት ናይ ደቂ ተባዕትዮ ናይ ዘርኢ ፍረ ወይ ድማ ስፐርም ዘፍልፍል ግላንድ ኢንፌክሽን እንተጋጢምዎ ናይ ምትሎ ቃንዛ ወይ ድማ ሕማም ግድን ይህልው እዩ። ከምኡውን ኣብቲ ሽንቲ ዝወፀሉ ነኳል ኢንፌክሽን እንተዘጋጥም ቃንዛ ወይ ድማ ሕማም ምትሎ እውን የጋጥም እዩ። ክነጠቃልሎ እንተለና ሕማም ናይ ምትሎ ካብቶም ክፋላት ምትሎ ኣብ ሓዲኦም ወይ ድማ ልዕሊ ሓደ ኣብ ዝኾኑ ክፋላት ብዘጋጥም ሳዕቤን ዝመፅእ ቃንዛ እዩ። ነዚ ምስ ረኣና መልዕልቲ ቃንዛ ወይ ድማ ሕማም ምትሎ ንብሎም ክንርኢ። ነዞም መልዕልቲ ቃንዛ ብሓሙሽተ ካታጎሪ መቂልና ክንሪኦም ኢና። እቲ ቀዳማይ ንሪኦ መልዕሊ ሕማም ምትሎ ኢንፌክሽን እዩ። ኢንፌክሽን ኣብ ክፋላት ምትሎ ከጋጥም እንተሎ ናይ ምትሎ ቃንዛ ወይ ድማ ሕማም ይህልው። ንኣብነት ኣብ ፍሕኛ ሽንቲ ኢንፌክሽን እንተጋጢሙ፣ ኣብ ሽንቲ መውፅእ ነኳላት ኢንፌክሽን እንተጋጢሙ፣ ስፐርም ወይ ድማ ናይ ዘርኢ ፍረ ፈሳሲ ኣብ ዘፈልፍል ግላንድ ኢንፌክሽን እንተጋጢሙ ወይ ድማ ኣብ ጫፍ ምትሎና ኢንፌክሽን እንተጋጢሙ እውን ናይ ምትሎ ቃንዛ ወይ ድማ ሕማም የጋጥም እዩ ማለት እዩ። እቲ ካልእ ድማ ተገዳስነት ዝጎደሎ ጾታዊ ርክብ እንተፈፂምኩም ክሕዘኩም ብዝኽእል ሴክሹዋል ትራንስሚትድ ዲዚዝ ብጾታዊ ርክብ ዝመሓላለፉ ሕማማት ማለት እዩ ዝመፅእ ኢንፌክሽን እውን ናይ ምትሎ ቃንዛ ወይ ድማ ሕማም ይፈጥር እዩ። ስለዝኾነ እቲ ቀዳማይ መልዕሊ ሕማም ምትሎ ኢንፌክሽን እዩ። ኣብ መበል ካልኣይ ንሪኦ መልዕሊ ቃንዛ ወይ ድማ ሕማም ምትሎ ድማ ኣብ ምትሎ ከባቢ ብዘጋጥም ሓደጋ ወይ ድማ ጉድኣት ዝመፅእ እዩ። ንኣብነት ሳይክል ፈረስ እንዳዘወርኩም ብዘጋጥመኩም መውቃዕቲ ተገዳስነት ዝጎደሎ ናይ ስፖርታዊ ኤክሰርሳይዝ ክትሰርሑ እንተለኹም ኣብ ከባቢ ምትሎኹም ክትውቅዑ እንተለኹም ወይ ድማ ብሓስኻ ብጣንጡ ኣብ ከባቢ ምትሎኹም ክትንከሱ እንተለኹም መልዕሊ ቃንዛ ወይ ድማ ሕማም ምትሎ ይኸውን እዩ። ኣብ መበል ሳልሳይ ንሪኦ መልዕሊ ቃንዛ ምትሎ ድማ ሪፈርድ ፔን ንብሎ እዩ። ኣብ ካሊእ ቦታ ብዘጋጥም ሕማም ኣብ ምትሎ ዘጋጥም ቃንዛ ወይ ድማ ሕማም እዩ። እዚ ሕማም ኣብ ዝተፈላለዩ ክፋላት ሰውነትና ብፍላይ ንምትሎ ቀረባ ኣብ ዝኾኑ ክፋላት ሕማም ብምህላው ኣብ ምትሎ ዝፍጠር ናይ ቃንዛ ወይ ድማ ሕማም ዓይነት እዩ። ንኣብነት ኣብ ፍሕኛ ሽንቲ ኣብ ኩሊት ሕማም እንተሃልዩ እዚ ናይ ምትሎ ቃንዛ እውን ግድን ይህሉ እዩ። ከምኡውን ኦሞሮድያ እንተሃሊኩም እውን ቃንዛ ወይ ድማ ሕማም ምትሎ ግድን ይህሉ እዩ። ስለዝኾነ እቲ ሳልሳይ ንሪኦ መልዕሊ ሕማም ምትሎ ድማ ሪፈርድ ፔን ንብሎ እዩ። ኣብ መበል ራብዓይ ንሪኦ መልዕሊ ቃንዛ ወይ ድማ ሕማም ምትሎ ድማ ኣለርጂክ እዩ። ኣብ ከባቢ ምትሎ ብዝተፈላለዩ ምኽንያታት ንኣብነት ብሳሙና፣ ብቅብኣት፣ ብክዳውንቲ፣ ብካልኦት ነገራትን ኣለርጂክ እንትሒዙኩም ናይ ምትሎ ቃንዛ እውን ከጋጥመኩም ይኽእል እዩ። ኣብ መበል ሓምሻይን ናይ መወዳእታ ንሪኦ መልዕሊ ቃንዛ ወይ ድማ ሕማም ምትሎ ድማ ኣብ ምትሎ ከባቢ ብዘጋጥም ካንሰር እዩ። እዚ እውን ንሕማም ንቃንዛ ምትሎ ዘቃልዕ እቲ ሓምሻይ ምኽንያት እዩ።
نزوم ملعلتي مسرعنا ملكتات نايمتلو حمام ويدما كانزا خنرئي ملكتاتو مستي ملعلي اتحمام استتحاز ايو نابنت كتشانو انتلقم نايمك اسال ملكت انتهاليكم مسنايشنتي بومبا حمام استتحاز ايو نايم حقاق طباي انتهاليكم دما مس الرجيك ويدما سيكشوال ترانسميتد ديزيز زبلنا يوم مستقداسنت زغودلو ناي صوتاو ركب استتحاز ايو زخون زي تلمده كاب متلو زوص فساسي انتهاليو دما ازون مس سيكشوالي ترانسميتد ديزيز زبلنا يوم ويدما مس كانسر استتحاز ايو عمتلوهم كبابي ناي محباط ملكت انتهاليو دما كانسر ويدما كالي حدقا አሎ ማለት እዩ ነቶም አገደስቲ ምልክታት መስራና ክትገብርዎም ዘለኩም ጥንቃቐታት ክንርኢ እቲ ቀዳማይ ንሪኦ ጥንቃቐ እንታይ እዩ ጽሬት ምሕላው እዩ መትሎና እውን ከም ካልኦት ክፋላት ሰውነትና ጽሬት የድልዮ እዩ አመበል ካልኣይ ንሪኦ ክንወስዶ ዘለና ጥንቃቐ ድማ አለርጂክ ካብ ዘምጹልና ነገራት ንኣብነት ካብ ሳሙናታት ካብ ቅብኣታት ከምኡውን ካብ ዝተፈላለዩ ክዳውንቲ እውን ክንርሕቕ ኣለና ነዞም አለርጂክ ዘምጹልና ነገራት እንተርሕቅናዮም መትሎና ቃንዛ ወይ ድማ ሕማም ኣየስዕበሉን አመበል ሳልሳይ ንሪኦ ክንወስዶ ዘለና ጥንቃቐ ድማ ተገዳስነት ጥንቃቐ ዝጎደሎ ናይ ጾታዊ ርክብ ክንፍጽም የብልናን መከላኸሊ ኮንዶም ተጠቒምኩም ወይ ድማ ምስተኣምንዋ ምስትዕናኣ ትፈልጥዎ ኣፍቃሪትኩም ወይ ድማ በዓልቲ ቤትኩም ጥራሕ ጾታዊ ርክብ ግድን ክትፍጽሙ ኣለኩም ኣመበል ራብዓይ ንሪኦ ክንወስዶ ዘለና ጥንቃቐ ድማ በብግዚኡ ቼክኣፕ ወይ ድማ ምርመራ ምግባር እዩ እዚ እውን ንናይ መትለኹም ጥዕና ኣገዳሲ ዝኾነ ጥንቃቐ እዩ ነዞም ኣርባዕተ ጥንቃቐታት ግድን ክትጥቀሙሎም ኣለኩም ንመትሉና ካብቶም ቅድሚ ኢለ ዝሓበርክዎም ናይ መትሎ ቃንዛ ወይ ድማ ሕማም መከላኸልቲ ሜላታት ስለ ዝኾኑ ነዞም መልዕልቲ ምኽንያታት ናይ መትሎ ሕማም ወይ ድማ ቃንዛ ንምዝኻር ዝኣክል ኣመበል ቀዳማይ ሪናዩ ዝነበርና መልዕሊ ምኽንያት እንታይ እዩ ኢንፌክሽን እዩ ኢንፌክሽን ካብ ዋሕዲ ጽሬት ዝመጽእ ምኽንያት እዩ ስለ ዝኾነ ንመትሎኹም ብዝግባእ ብምጽራይ ካብ ኢንፌክሽን ክተድሕንዎ ኣለኩም ኣመበል ካልኣይ ሪናዩ ዝነበርና መልዕሊ ምኽንያት ቃንዛ መትሎ ድማ ኣብ ከባቢ መትሎኹም ብዘጋጥም ሃንደበት እዩ ንኣብነት ስፖርታዊ ምንቅስቃሳት እንዳሰራሕኩም ክኸውን ይኽእል ሳይክል ፈረስ እንዳዘወርኩም ክኸውን ይኽእል ብሓሰኻ ወይ ድማ ብጣንጡ ኣብ ከባቢ መትለኹም ተነኺስኩም ክኸውን ይኽእል ብዝመጽእ ቃንዛ ኣብ መትለኹም እውን ሕማም ከስዕብ ይኽእል እዩ ኣመበል ሳልሳይ ሪናዩ ዝነበርና መልዕሊ ምኽንያት ናይ መትሎ ሕማም ድማ ሪፈርድ ፔን ንብሎ እዩ ኣብ ከባቢ መትለኹም ኣብ ዝርከቡ ክፋላት ሰውነትኩም ሕማም እንተሃልዩ ዝመጽእ ናይ መትሎ ቃንዛ ወይ ድማ ሕማም እዩ ኣመበል ራብዓይ ሪናዮ ዝነበርና መልዕሊ ምኽንያት ሕማም መትሎ ድማ አለርጂክ እዩ ስለዝኾነ ኣብ ከባቢ መትለኹም አለርጂክ ካብ ዘምጽልኩም ዝተፈላለዩ ሳሙናታት ቅብኣታት ክትርሕቁ ኣለኩም ኣብ መወዳእታ ዝረኣናዮ መልዕሊ ምኽንያት ሕማም ቃንዛ መትሎ ድማ ካንሰር እዩ ኣብ ከባቢ መትለኹም ብዝጋጥም ካንሰር መትለኹም ቃንዛ ወይ ድማ ሕማም ከጋጥሞ ይኽእል እዩ ስለዝኾነ ካብዞም ሓሙሽተ መልዕልቲ ናይ መትሎ ቃንዛ ወይ ድማ ሕማም ክትርሕቁ ኣለኩም ናይ መትለኹም ጥዕና ኣገዳሲ ስለዝኾነ ነዚ ኢለ ናይ ልማዓንቲ መደበይ በዚ ክዛዝም ካብ ናይ ልማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ተምህርቲ ንኽወስድሉ ላይክ ሼር ምግባርኩም ይትረስዑ ሓሳብ ሪኢቶኹም ብኮሜንት ግለጹልና ብኻሊ መደብ ብኻሊ ሓሳብ እስካብ ንራኸብ ሰላምን ጥዕናን ንሁላትና يا نيلي